ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰንበት 18 ሰነ 2023 እዩ። ዕለታዊ ዜና ከነቐድም ኢና። ፈለማ ኣርእስታቱ። ጀርመን ኤርትራውያን ስደተኛታት ካብ ኤምባሲ ኤርትራ ፓስፖርትን ካልእ ሰነዳትን ከውጽኡ ዘገድድ ሕጊ ክስረዝ ዝሓለፈ ውሳኔ ምሉእ ብምሉእ ኣብ ግብሪ ክውዕል ምዃኑ ተሓቢሩ። ኣብ ሱዳን ካብ ዝተወልዐ ኲናት ዝሃደሙ ኤርትራውያን ኣብ ዶብ ኢትዮጵያ ከባቢ መተማ ይከላበቱ ኣለዉ። ምስ ሶማል ኣብ ዘዳውብ ከባቢ ሸሞንተ ሓይልታት ጸጥታ ኬንያ ተቐቲሎም። ሬድዮ ኤረና፣ ናጻ ድምጺ ኤርትራውያን። ናብ ዝርዝራቱ ምስ እንሰግር፣ መንግስቲ ጀርመን ኤርትራውያን ስደተኛታት ንመገሻን ካልእ ጉዳያትን ብዝምልከት ካብ ኤምባሲ ኤርትራ ፓስፖርትን ካልእ ሰነዳትን ከውጽኡ ዘገድድ ሕጊ ክስረዝ ንዝሓለፈ ውሳኔ ምሉእ ብምሉእ ኣብ ግብሪ ክውዕል ምዃኑ ታዝ ዝተባህለ መርበብ ዜና ሓቢሩ። እቲ ውሳኔ ኣብ ጥቅምቲ 2022 ብቤት ፍርዲ ፈደራላዊ ምምሕዳር ጀርመን ከም ዝተዋህበ ዝሓበረ ታዝ፣ ዛጊት ብምልኣት ኣብ ግብሪ ብዘይምውዓሉ፣ ኣብ ጀርመን ፖለቲካዊ ዕቑባ ዝተዋህቦም ኤርትራውያን ናብ ኤምባሲ ኤርትራ ብምኻድ ፓስፖርትን ከም ናይ ልደት መሰነይታ ወረቐት ዝኣመሰለ ሰነዳትን ከውጽኡ ምጽንሖም ጠቒሱ። ብመሰረት ውዕል ጀኔቫ፣ ሓንቲ ሃገር ንሓደ ሰብ ፖለቲካዊ ዕቑባ እንተሂባቶ፣ ናይ መገሻ ሰነድ ከተዳልወሉ ግዴታ ኣለዋ። ውሳኔ ውዕል ጀኔቫ ኣብ ርእሲ እዚ፣ ዕቑባ ዝሓተተ ሰብ ናብ ኤምባሲ ሃገሩ ክኣቱን ፓስፖርት ክረክብን እንተዝኽእል ኮይኑ፣ ናይ ዕቑባ መሰሉ ከም ዝስረዝ እዩ ዘመልክት። እንተኾነ፣ መንግስቲ ጀርመን ዕቑባ ንዝሃቦም ኤርትራውያን ካብ ኤምባሲኦም ፓስፖርት ከውጽኡ ክሓቶም ከም ዝጸንሐ ይፍለጥ። ኣፈኛ ሚኒስትሪ ጉዳያት ወጻኢ ጀርመን መህመት ኣታ፣ እቲ ትግባረ ብስሩዕ ኣብ መላእ ጀርመን ክካየድ ዘኽእል እማመታት የቕርቡ ከም ዘለዉ ነቲ መርበብ ዜና ኣረጋጊጹ። እቲ ዓመቱ ቀሪቡ ዘሎ ውሳኔ በዚ ተበጊስዎ ዘሎ መስርሕ እንተቐጺሉ፣ ኣብ ውሽጢ ሸሞንተ ኣዋርሕ ኣብ መላእ ጀርመን ኣብ ግብሪ ክውዕል ትጽቢት ይግበረሉ። ኤርትራውያን ስደተኛታት ኣብ ጀርመን ድማ ናይ መገሻ ሰነዳት ወይ ፓስፖርት ንምውጻእ ናብ ኤምባሲ ኤርትራ ካብ ምኻድ ክድሕኑ እዮም። ኣብ ሱዳን ካብ ዝተወልዐ ኲናት ዝሃደሙ ኤርትራውያን ስደተኛታትን ሓተቲ ዕቑባን ኣብ ዶብ ኢትዮጵያ ከባቢ መተማ ይከላበቱ ከም ዘለዉ ምንጭታት ኤረና ካብቲ ቦታ ኣረጋጊጾም። ኣብቲ ዶብ ዝርከቡ ሓይልታት ጸጥታ ኢትዮጵያ ነቶም ኣማኢት ኤርትራውያን ናብ ዝተፈልየ መዓስከር ከሰጋግርዎም እኳ እንተደለዩ፣ እንተኾነ እቶም ኤርትራውያን ማዕረ ሱዳናውያን ክረኣዩን ብቐጥታ ክሓልፉ ከም ዝደልዩን እቲ ዝበጽሓና ሓበሬታ ይጠቅስ። መንግስቲ ኢትዮጵያ ነቶም ኣብ ዶብ ሱዳን ተዓጊቶም ዘለዉ ኤርትራውያን ናብቲ ኣብ ከባቢ ጎንደር ዝርከብን ድሕነቱ ዘይተሓለወን መዓስከር ኣለም ዋጭ ከሰጋግሮም ከም ዝኽእል እዩ ዝግለጽ። እንተኾነ መብዛሕትኦም እቶም ኤርትራውያን ብቐጥታ ናብ ኣዲስ ኣበባ ብምስጋር ምስ ስድራ ቤታቶምን መቕርቦምን ክጽንበሩ ከም ዝደልዩ ራድዮ ኤረና ዝተወከሰቶም ሓደ ሓደ ካብኣቶም ሓቢሮም። ኣብ ከባቢ መተማ ካብ ዶብ ሱዳን ብዘይሕጋዊ መንገዲ ብቐጥታ ናብ ኣዲስ ኣበባ ዘበጻጽሑ ዘይሕጋውያን ደላሎን ኣሰጋገርትን ክሳብ 2000 ዶላር ክኸፍሉ ነቶም ኤርትራውያን ይሓትዎም ከም ዘለዉ እውን እቲ ሓበሬታ ብተወሳኺ ኣመልኪቱ። ምስ ሶማል ኣብ ዘዳውብ ዞባ ጋሪሳ ሸሞንተ ሓይልታት ጸጥታ ኬንያ ከም ዝተቐትሉ ፖሊስ እታ ሃገር ሓቢሩ። ኣብ ሓለዋን ኮለላን ዝነበሩ ኣባላት ፖሊስ ብመካይን እናተጓዕዙ እንከለዉ፣ ሓንቲ ካብኣተን ዝተቐብረ ነታጒ ረጊጻ ብምፍንጃራ ሞትን መቑሰልትን ከም ዘጋጠመ ኮሚሽነር ጆን ኣትዮኖ ገሊጹ። ፖሊስ ኬንያ እቲ ብ13 ሰነ ዝተኻየደ መጥቃዕቲ ኣልሸባብ ከም ዝፈጸሞ እዩ ወቒሱ። እንተኾነ ዛጊት ብወግዒ ሓላፍነት ዝወሰደ ኣካል የለን። ይኹን እምበር ኣልሸባብ ኣብቲ ዶባት ብጻዕቒ ስለ ዝንቀሳቐስ እቲ ነታጒ ኣባላቱ ዝቐበርዎ ክኸውን ከም ዝኽእል ይግመት። ኣልሸባብ ዝሓለፈ ቅንያት እውን ኣብ ልዕሊ ወተሃደራት ዩጋንዳ ኣብ ዝፈጸሞ መጥቃዕቲ ብውሕዱ 54 ካብኣቶም ከም ዝተቐትሉን ሓያሎ ድማ ከም ዝቖሰሉን ይዝከር። ብዓቃብ ሰላም ሰራዊት ሕብረት ኣፍሪቃ፣ ጎረባብቲ ሃገራትን መሻርኽትን ዝድገፍ ዘሎ መንግስቲ ሶማል ንኣልሸባብ ካብ ሓያሎ ከባቢታት ከርሕቖ እኳ እንተኸኣለ፣ መጥቃዕታት ካብ ምፍጻም ግና ኣይገቶን። ኣብ ተመሳሳሊ ዜና፣ ኣብ ሶማል ዞባ ታሕታይ ሸበሌ ተደርብዩ ዝተረስዐ ቦምባ ብምፍንጃሩ መብዛሕትኦም ቆልዑ ዝርከብዎም ብውሕዱ 27 ሰባት ከም ዝተቐትሉ ኣገልግሎት ዜና እታ ሃገር ሓቢሩ። በቲ ዝሓለፈ ሰሙን ኣብ ከባቢ ቁሸት ሙራል ዘጋጠመ ሓደጋ ነታጒ 53 ሰባት እውን ብከቢድን ፈኲስን ቆሲሎም። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።